ዓርከይ። ዓጽሚ ተስፋይ ኣብ ዓይኒ ብሩር። ጸሓፍቲ ዘርኢት ወልደየሱስ፣ ቢንያም ፍስሃጽዮን። እቶም ኣብ ሓለዋ ዝነበሩ ብጾት፣ ድሕሪ እቲ ቦምባ ኣብ ማእከሎም ወዲቑ ዝተሰምዐ እዝኒ ዘናውጽ ድምጺ ፋሕ ኢሎም ተበታተኑ። ድሕሪ ካልኢታት ግን እህህታ ዘሰነዮ ቃንዛ ተሰምዐ። እቶም ስዉኣትን ውጉኣትን ዘልዕሉ ዝነበሩ ብጾት፣ ኣብ ሓንቲ ውግእቲ ምስ በጽሑ ዝተፈልየ ነገር እዩ ኣጋጢምዎም። "ማህረምቲ ብዓይና እዩ!" ኣድመጸ ሓደ። "ወረ ዓጽሚ ናይ ሰብ እዩ፣ ዓጽሚ ናይ ስዉእ እዩ ኣብ ዓይና!" ተገሪሙ ኣድመጸ እቲ ተጋዳላይ። ብሩር ተስፋዝጊ ብጅግንነታን ቆራጽነታን ሰብ ዘዛረበት ተጋዳሊት እያ። ንሳ ንሜዳ ክትስለፍ እንከላ፣ ከም ዝበዝሐ ተጋዳላይ፣ ክቱር ሃገራዊ ስምዒት ዝደፍኦ ሃረርታ ነጻነት ተዘይኮይኑ፣ ዓሚቝ ፖለቲካዊ ኣፍልጦ ነይርዋ ክበሃል ኣይከኣልን። እቲ ሓያል ተመክሮኣን ፍልጠታን ኣብ ጉዕዞ ቃልሲ ብግብሪ ዝተምሃረቶን ዘጥረየቶን እዩ። መጀመርያ ንሜዳ ምስ ወጸት፣ ብዘይካ መሳልፍታ ትብለጽ ተወልደ ጓል ጥሮታ ካልእ ትፈልጦ ሰብ ኣይረኸበትን። እዚ ይኹን እምበር፣ ውፉይትን ሕዉስ ባህርያት ዝተዓደለትን ብምንባራ፣ ቀልጢፋ ሌላ ክትፈጥርን ክትጎልሕን ኣይተጸገመትን። ብሩር ብ1953 ካብ ሓረስቶት ስድራ ቤት ኣብ ዓላ ተወልደት። ኣቦኣ ኣቶ ተስፋዝጊ ጳውሎስ፣ ኣዲኣ ወይዘሮ ትብለጽ በረኺ ይበሃሉ። ካብ ሽዱሽተ ኣሕዋታ በኹሪ እያ ነይራ። በኹሪ ምዃን ዘሰከማ ሓላፍነት ስለ ዝነበረ፣ ንወለዳ ክንዲ ወድን ጓልን ብምዃን ኣብ ስራሕ ጀርዲንን ማሕረስን እናሓገዘት እያ ዓብያ። ኣብቲ ናይ ሃለኽለኽ ናብራ ልክዕ ከም ወዲ ትሰርሕ ብምንባራ፣ ወላዲኣ ኣቶ ተስፋዝጊ ክንዲ ሓወይን መማኽርተይን ይብልዋ ነበሩ። እቲ መዕበይኣ ዝኾነ ጉልበታዊ ስራሕ ኣካላዊ ብቕዓታ ክድልድልን ጻዕረኛ ክትከውንን ኣኽኢልዋ እዩ። ናይ ግዳም ስራሕ ጥራይ ዘይኮነ፣ ኣብ ናይ ገዛ ስራሕ እውን ቀንዲ ሓጋዚት ኣዲኣ ነበረት። በዚ ድማ ወለዳ ጥራይ ዘይኮኑ፣ ኩሉ ቤተሰብ ይፈትዋን የድንቓን ነበረ። ጎድኒ ጎድኒ ስራሕ እውን ካብ ትምህርቲ ኣይተረፈትን። ናብ ኣፈልባን ናብ ደቀምሓረን እናተመላለሰት ክሳብ ሻሙናይ ክፍሊ በጺሓ ነበረት። ብሩር ዝዓበየትሉ ቦታ ቀልጢፉ ምስ ሰውራ ዝተላለየ ብምዃኑ፣ ገና ብቖልዓኣ ብዛዕባ ሃገራዊ ቃልሲ ክትርዳእ ኣኽኢልዋ እዩ። በቲ ካብ ንእስነታ ጀሚሩ ዝሓደራ ሃገራዊ ፍቕሪ ተደሪኻ ድማ፣ ኣብ ሚያዝያ 1977 ናብ ህዝባዊ ግንባር ተሰለፈት። ብሩር ተስፋዝጊ ኣጸቢቓ ተመክሮ ገድሊ ከይደለበት እንከላ፣ ምዝላቕ ስለ ዘርከበ፣ ሓርጎጽጎጽን ከልበትበትን ገድሊ ቀልጢፉ እዩ ኣረኻኺቡላ። ስርዓት ደርግ ብደገፍ ሕብረት ሶቭየትን ካልኦት ሃገራትን ተዓጻጻፊ ሓይሊ ስለ ዝደለበ፣ እታ ሎሚ ዶ ጽባሕ ትመጽእ እናበለት ትምነያ ኢዳ ክትሕውሰላ ዘንቀደትን ነጻነት ከይጨበጠት፣ ጉዕዞ ቃልስን ምረቱን ተናውሐ። ኣብ ቀዳማይ ወራር ሓምለ 1978፣ ብርጌድ 70 ኣብ ግርሁ ስርናይ ዓበይቲ ዓወታት ተጎናጺፉ ናብ ሰምሃር ምስ ተመልሰት፣ ኣብ ደጎሊ እያ ዓሪዳ። ኣብኡ እንከላ ምዝላቕ ስለ ዘርከበ ኸኣ፣ እተን ኣብ ባጽዕ ዝነበራ ኣሃዱታት ገሊአን ብገርጉሱምን ጋሕቴላይን ገይረን ንጎላጉል ሽዕብ ገጸን ከዝልቓ እንከለዋ፣ ገለ ዝተቖርጸ ኣሃዱታት ከኣ ብደማስ ኣቢለን ንኸባቢ ዓላ እየን ኣዝሊቐን። ከዝልቓ እንከለዋ፣ ኣብ ከባቢ ቢሴስ ንኣሽቱ ተበግሶታት ወሲደን ንጸላኢ ድሕሪ ምጥቃዕ፣ ናይ ምዝላቕ ጉዕዞአን ቀጸላ። ኣብቲ እዋንቲ ጸላኢ ብማርሳ ጉልቡብ ገይሩ ንማርሳ ተኽላይ ኣምሪሑ፣ ብሰሜናዊ ምብራቕ ሳሕል ተጠውዩ ደጀን ህዝባዊ ግንባር ክሕዝ ይህንደድ ነበረ። ህዝባዊ ግንባር ድማ ኣብ ዝጥዕሞ ቦታ እናቖረጸ ዓቕምታቱ የጓድሎ ነበረ። ጸላኢ ብማዕቢነ ገጹ ምስ ተመኽለየ፣ ብርጌድ 23፣ ብርጌድ 4 ከምኡ ድማ 10ይ ዙርያ ካድር ኣብኡ ጸኒሖም ተሳሃልዎ። ውግእ እናሓየለ ምስ ከደ፣ ኣብ ብርጌድ 70 ኣዛዚ ቦጦሎኒ 2 ዝነበረ ተጋዳላይ ገረዝግሄር ዓንደማርያም ውጩ ምስ ካልኣዩ ተጋዳላይ ተስፋይ መኮነን ኣብ ኣፍዓበት ኣብ ዝነበሮ ኣኼባ፣ "ጸላኢ ብማዕሚደ ክፍንጥስ ይሓስብ ስለ ዘሎ፣ ካብዚኣ እንተተደፊእና ሱዳን ኢና ክንረአ" ብምባል ተጋዳላይ ነኺሱ ክዋጋእ ዘዘኻኽር ዘረባ ኣስምዐ። እዚ ዘረባ እዚ ሰሚዑ ዝተበገሰ ተጋዳላይ፣ ካብ ኣፍዓበት ንማዕሚደ ክጎይ እንከሎ፣ ሳናብኡ ናይ ኣፍራስ እምበር ናይ ሰብ ክትብሎ ዝከኣል ኣይነበረን። ኣብዚ ዘብዘብ ዝዓብለሎ ጉዕዞ እዚ፣ ተጋደልቲ ብምሒር ጽምኢ ማይ ተሰኒፎም ስለ ዝነበሩ፣ ካብ መስርዕ እናወጹ ኣጣል ሓሊኾም ጸባ ክልሕኩ ይረኣዩ ነበሩ። ብሩር ኣብዚ ጉዕዞ እዚ ምስ ብጸይታ ጓል ጥሮታ ካብ ቦጠለኒአን ተሪፈን ሰለይ እናበላ ክጓዓዛ እንከለዋ ዝረኣየን ውጩ ብዕድመ ዝነኣሳ ተጋደልቲ ምስ ምዃነን ከይሰንፈኦ፣ "ኣትም ቆልዑ፣ ኣብዚ ኣግነት ኣቲኽን ሓርቢ እንተተረኽበ እስከ ማይስ ተሃሰስ በላ" በለን። ተኣልየን ኣብ ሓንቲ ኣግነት ኣተዋ። እንተኾነ ኣብታ ዝኣተዋ ኣግነት ካልእ ኣብ ሓሳበን ዘይነበረ ፍጻመ እዩ ኣጋጢምወን። ሓንቲ ብደብዳብ ከቢድ ብረት ዝሞተት ኣደ ኣብ መሬት ተዘርጊሓ፣ ህጻን ወዳ ድማ ካብ ሬሳ ናይ ኣዲኡ ጸባ ክጠቡ እናጸዓረ ኣብ ቅድሚ ዓይነን ጎፍ በለን። ጓል ጥሮታ ብስንባዴ ግልብጥ ኢላ እናጎየየት ናብ ውጩ ብምኻድ ብዛዕባ እቲ ዘጋጠመን ሓበረቶ። እቲ ስማዕ ንውጩን ንኻልኦት ዝሰምዕዎ ተጋደልትን ኣዝዩ ዘሕዝን ከብድኻ ዝበልዕን እዩ ነይሩ። እቲ ፍጻሜ ግን ንብዓቶም ንውሽጢ ገይሮም ሕነኦም ክፈድዩ ክሓኑ ከም ዘለዎም እዩ ደሪኽዎም። እዛ ኣጋጣሚ እዚኣ ንብሩርን ጓል ጥሮታን እውን ጸኒዐን ክቃለሳ ዝደረኸተን ምንባራ ሎሚ ንድሕሪት ተመሊሰን ይዝክራ። ብኸምዚ ሩባ ማዕሚደ ዝበጽሐ ተጋዳላይ ኣብ ሩባ ዝረኸቦ ሰበባ ማይ ጸሚቑ እናሰተየ ጎረርኡ ኣጥለለ። ሓኒና ዝመጸት ብርጌድ 70 ድኻማ ከይጸብጸበት ነቲ ውግእ ምስ ተጸንበረቶ ጸላኢ ኣብቲ ጎላጉል ክበታተን ጀመረ። ኣብ ማዕሚደ ቁሩብ ከትክል ድሕሪ ምፍታን ድማ ንወድጋን ኣተወ። ተጋደልቲ ግን እግሪ እግሩ ብምስዓብ ጸረ መጥቃዕቲ ፈነውሉ። ብዝተፈላለየ መንገዲ ብውሕሉል ኣገባብ ዘዝለቓ ኣህዱታት ህዝባዊ ግንባር ኣብ ናቕፋ ምስ ተኣኻኸባ፣ ብርጌድ 70 ንብርጌድ 8 ተኪኣ ናቕፋ ኣተወት። እታ ብጎቦታት፣ ኣጻድፍ፣ ሩባታት ዝተኸበት ናቕፋ ብሰሜን ምስ ኣኽራናት ኣፖሎን ጸበጥን፣ ብደቡብ ምስ ኣኽራናት እምባ ደንደን፣ ብምዕራብ ምስ እምባታት ቅርንጃሓትን ጣብራን፣ ብምብራቕ ምስ ኣጻድፍ ናሮ እትዳወብ ኮይና፣ ብዕሙር ኣግራብን ቆጣቁጥን ዝተወቀበት ነበረት። ብርጌድ 70 ካብ ላጅን ጀሚራ ፈርኔሎ፣ ሓሬና፣ ናኹራ፣ ቤት ሕመድ፣ ዋራት ክሳብ ኣፍንጫ ካራ ብምውራድ መከላኸሊ ድፋዕ መሰረተት። ኣብታ ፈለማ ዝኣተውላ መዓልቲ ኣብ ከባቢታት ባሕሬና ውግእ ስለ ዘጋጠሞም ኣዘዝቲ ቦጠሎንታት ውጩን ወዲ ሞኬን ተወግእዎም። ዝበዝሕ ግን ነብሱ መሪሑ ይዋጋእ ስለ ዝነበረ ነቲ ውግእ ቀጺሎሞ ጥራይ ዘይኮኑ ክቆጻጸርዎ እውን ኣይተጸገሙን። ናቕፋ ካብ ሳልሳይ ወራር ከም ቀዋሚ ግንባር ካብ ዝምስረት ንደሓር 505 ግብረ ሓይሊ ዝተደምሰሰሉ፣ ብድሕሪኡ ዝቐጸሉ ወራራት ዘጻሕየን ታሪኻዊ ግንባር እዩ። ብርጌድ 70 ካብ ሰምሃር ስለ ዘዝለቐት ቁሪ ናቕፋ ክትጻወሮ ኣይከኣለትን። ዝበዝሐ ተጋዳላይ ብቁሪ ከንቀጥቅጥ ዝተዓዘበት ብሩር ክሻታት እናቖረጸት ነብሳን ነብሲ ብጾታን ካብ ቁሪ ክትከላኸል ጸዓረት። ኣብ ብርጌድ 70 ቦጠሎን 1 ዝተመደበት ብሩር ተዋጊኣ ተዋግእ ኣብቲ ብርጌድ ዓቢ ዝናን ስምን ዘትረፈት ጥራይ ዘይኮነስ ኣብ ጽፍሕታት ሓላፍነት ቀልጢፋ ክትድይብ ዝኸኣለት ሓርበኛ እያ። ሓለፍቲ ናይቲ ኣሃዱ ንሓደስቲ ደቂ ኣንስትዮ ከም ብሩር ክትኮና ኣለክን እናበሉ ይጉስጉስወን ስለ ዝነበሩ ድማ ህቡብነታ ሰማይ ክዓርግ ኣይደንጎየን። ብሩር ምስ ኩሎም ኣባላት ፍሉይ ፍቕርን ሓልዮትን እኳ እንተነበራ፣ ሓለፋ ግን ምስ ሓኪም ጋንታ ተስፋይ ዓማ ምዕላልን ምውዛይን ተዘውትር ነበረት። ተጋዳላይ ተስፋይ ዓማ መጀመርያ ተጋዳላይ ተጋድሎ ሓርነት እዩ ነይሩ። ኣብኡ ኾይንካ ምቅላስ ስለ ዘይመረጸ ኸኣ ናብ ህዝባዊ ግንባር ተጸንበረ። መሪሕነት ተጋድሎ ሓርነት ኤርትራ ተስፋይ ካብ መስርዑ ምስ ጠፍኦም ተሰዊኡ ኢሎም ብምግማት ንስድራ ቤቱ ኣርዲኦም ናይ ስውኣት ደበስ ሃብዎም። ስድራ ቤቱ ኸኣ ከም ስዉእ ተቐቢሎምዎ ነበሩ። ተስፋይ ግን መንገዲ ቃልሲ እዩ ቀይሩ እምበር ዕጫ መስዋእትስ ኣይረኸበቶን። ተስፋይ ተጋዳላይ ህዝባዊ ግንባር ኮይኑ ቃልሱ እናቐጸለ እንከሎ፣ ተጋዳላይ ሃብተኣብ ዝመርሓ ሓንቲ ጋንታ ካብ ሓይሊ 12 ብርጌድ 70 ምስ ብርጌድ 80 ተጸንቢራ ንኸበሳ ወጸት። እዛ ኣሃዱ ኣብታ ተስፋይ ተወሊዱ ዝዓበየላ ዓዲ ኣዕሪፋ። ኣብዚ ኣጋጣሚ እዚ ብዘረባ ዘረባ ተጋደልቲ እታ ዓዲ፣ ዓዲ ተስፋይ ኣድሓኖም ምዃና ከዕልሉ ምስ ጀመሩ፣ እቲ ዕላል ናብ ወለዲ ተስፋይ በጽሐ። ወለዱ ንተስፋይ ከም ስዉእ ዝፈልጥዎ ወዶም ብህይወት ምህላዉ ምስ ሰምዑ ከረጋግጹ ሓተትዎም። ወዶም ተጋዳላይ ህዝባዊ ግንባር ምዃኑ ተነግሮም። ወለዱ ዳግማይ ምፍጣር ወዶም ዘበስር ወረ ሰሚዖም ሓጎሶም ክጽንብሉ ጣዕዋ ሓሪዶም ድግስ ገበሩ። ተስፋይ ኣብቲ እዋን ኣብ ሳሕል ስለ ዝነበረ፣ እቲ ብዛዕባኡ ዝተባህለን ዝተገብረን ኣብ ቤት ትምህርቲ ካድር ዝመሃሩ ዝነበሩ ንሳሕል ንዓራግ ዝተመልሱን ብጾቱ ምስ ነገርዎ ብዙሕ ደንጸዎ። ተስፋይ ሓያል ካድር፣ ብሞያኡ ንፉዕ ሓኪም፣ ዓሚቕ ፍልጠት ዝውንን ተጋዳላይ ነበረ። ፈታዊ ብጾቱ፣ ተዋጋኣይን ልዕሊ ኩሉ ኸኣ ኣዝዩ ጥንቁቕን ንውትድርና ዝተፈጥረን ስለ ዝነበረ፣ ብጾቱ ጉድለት ዘይብሉ ተጋዳላይ እናበሉ ይጠቕስዎ ነበሩ። ብኹሉ ተግባራቱ ድማ ኣብቲ ኣሃዱኡ ዓቢ ጽልዋ ከሕድር ክኢሉ እዩ። ብሩር ተስፋዝጊ ኣብ ሓይሊ 11 መራሒት መስርዕ እንከላ ዘጥረየቶ ዝና፣ ኣብ ሓይሊ 12 መራሒት ጋንታ ምስ ኮነት እናበረኸ ኸደ። ንሳ ብተፈጥሮኣ ናይ ሓንቲ ዓይኒ ድኻምን ናይ ኣፍ ጸገምን ስለ ዝነበራ፣ ብፍላይ ኣብ መግቢ ከም ንቡር ሰብ ክትበልዕ ትኽእል ኣይነበረትን። ዝቐጠነ ቦጅቦጅ እናተመገበት ድማ እያ ትጋደል ዝነበረት። እዚ ይኹን እምበር፣ ልዕሊ ምኩሓት መድፋዓጂታት ተጓዒዛ ዘይትደክም ተጋዳሊት ምንባራ ብጾታ ይምስክሩ። ብፍላይ ኣብ 1983 ኣህዶኣ ካብ ናቕፋ ንሮራ ሓባ ኣብ ትንቀሳቐሰሉ ኣብ ዝነበረት ግዜ፣ ተጋዳላይ ኣብቲ ነዊሕ ናይ እግሪ ጉዕዞ ዘርጠብጠብ ክብል እንከሎ፣ ብሩር ግን ብሬን ተሰኪማ ንጎቦታት ሮራ ሓባብ ክምህ ከይበለት እያ ወጺኣቶ። ሓደ መዓልቲ እውን ኣብ ውሽጢ መስመር ጸላኢ ኣትያ እንከላ፣ መውጋእቲ ኣጋጢምዋ ከብቅዕ፣ ማህረምታ ተጻዊራ፣ ኣሃዶኣ እናወሃሃደትን ጸላኢ ክተርዕድ እናዓለለትን፣ ንዝተዋህባ ሽቶ ብዓወት ክትቆጻጸሮ ምኽኣላ ካብ ብጾታ ዓቢ ናእዳ ኣትሪፉላ እዩ። ብሩር ኣብ ተዛማዲ ሰላምን ዕረፍትን ተሃልያ፣ ምቁር ህይወት ናይ ምፍጣር ክእለት ነይርዋ። ኣብ ጋንታኣ ኣጋጣሚታት እናፈጠረት ዕላልን ምዝንጋዕን ተዘውትር ብምንባራ፣ ተጋደልቲ ብጾታ ዓጒጎማ ይውዕሉ ነበሩ። ካብ ዕለታት ሓደ መዓልቲ ኣብ እንዳ ዋርድያ ኮፍ ኢሎም እናዕለሉ፣ እቲ ብዋዒኡን ጅግንነቱን ዝተፈልጠ ኣባላ ተጋዳላይ ፍጹም በርሄ ጀቤ ዕሙር ዕላል ከፊቱ ይዋዘ ነበረ። ብሩርን ተስፋይን ከኣ ማዕረ ማዕረ ኮፍ ኢሎም ይስሕቁ ነበሩ። ኣብዛ ህሞት እዚኣ ነታ ምውቕቲ ዕላሎም እትዝርግ ኣጋጣሚት ተፈጥረት። ኣብ ውሽጢ ሓንቲ ደቂቕ ዘይትመልእ ግዜ ከኣ ኩነታት እታ ጋንታ ተቐያየረ። ካብ ጸላኢ ዝተተኮሰ መድፍዕ ኣብ ማእከሎም ስለ ዝዓለበ ከኣ፣ ገለ ካብ ኣባላት እታ ጋንታ ኣደዳ መስዋእትን መውጋእትን ኮኑ። እታ ቦምባ ብቐንዱ ኣብ ነብሲ ተስፋይ ዓማ ስለ ዝዓለበት፣ መስዋእቱ ኣሰንባዲ ነበረ። እዚ ከይኣክል ኣካላቱ ተበታቲኑ፣ ካብኡ ዝነጠረ ድርቅምቃም ዓጽሚ ናብ ዓይኒ ብሩር ኣተወ። ኣባላት እታ ጋንታ ንስዉእ ብጻዮም ሓመድ ጅግና ኣልቢሶም፣ እታ ኣብ ዓይና ዓጽሚ ስዉእ ዝኣተዋ ብሩር ግን ንሕክምና ምኻድ ኣቕበጸት። ማህረምቲ ኣብታ ጥዕይቲ ዓይና ኮይኑ፣ ኣብ ኩሉ ምንቅስቓስ ተወሳኺ ጸገም ዝፈጥር ነበረ። ላዕለዎት ሓለፍታ ንሕክምና ምኻድ ምእባያ ምስ ሰምዑ፣ ጸዊዖም ክትከይድ ዝሃብዋ ምኽሪ እውን ክትቅበሎ ኣይደለየትን። ነቲ ብብዝሒ መውጋእቲ ክብረ ወሰን ዝሰበረ ኣባላ ተጋዳላይ ፍጹም በርሄ ጃቤ ብኣብነት እናጠቐሰት፣ በዓል ጀበ እኳ ልዕሊ 20 ግዜ ተወጊኦም ኣብ ነብሶም ሓጻውን መሊኡ እንከሎ ቃልሶም ዝቕጽሉ ዘለዉ፣ ኣነ ግዳ ዓጽሚ ስዉእ ብጻየይ ሒዘ እንተተጓዓዝኩ እንታይ ጸገም ኣለዎ? እናበለት ንዘረባኦም ናብ ዋዛ እናቐየረት ኣብ ቃላ ጸንዐት። ኣብ ኩሉ ጸገማታ ስምዒት ናይ ቃንዛ ሪኣ ስለ ዘይትፈልጥ፣ ኣታ ክንደይ ትጸንዕ እያ እናበሉ ብጾታ ይግረሙ ነበሩ። ብኹነታት ጥዕናኣ ክዛረቡ እንከለዉ ከም ዘይብርሃ ስለ ዝፈልጡ ግን፣ ንሳ ኣብ ትህልወሉ ስቕታ ይመርጹ ነበሩ። ተጋዳላይ ፍጹም ጀቤ ሓደ ንግሆ ተኣኪቦም እናቖረሱ እንከለዉ ግርህ ኢሉ፣ "ስምዒ እንዶ ብሩር፣ ተቐንዚኺ ዶ ትፈልጢ?" ኢሉ ሓተታ። በዚ ሃንደበታዊ ሕቶ ብሩር ጥራይ ዘይኮነት፣ ጋንታ ብምልእታ ካብ ልቢ ሰሓቐት። ብሩር ብሰሓቕ እናተፋሕሰት፣ "ኣየ ጀቤ፣ ቃንዛይ ዘይጸውር እንተኾይነ እሞ ተጋዳሊት ኣይኮንኩን" ዝብል ዓጋቲ መልሲ ምስ ሃበቶ፣ ብዘረባኣ ዘይዓገበ ጀቤ፣ "ክላ ግደፍና፣ ናትክስ ኣመና በዚሑ" ብምባል ጥርዚ ንዝበጽሐ ጽንዓታ ብዘይተረድኦ መንገዲ ክምስክር ተሰምዐ። ብሩር እንተዘይፈትያ ዝኾነ መረዳእታ ኣቕሪቡ ከእምና ከም ዘይክእል ቀልጢፉ ዝተረድኦ ጀቤ፣ ካብ ኣባላት ጋንትኡ ደገፍ እንተረኸበ ዓይኒ ዓይኖም እናጠመተ፣ "ናይ ካልእሲ ዝኾነ ምኾነ፣ ናይ ዓይኒ ጉዳይ ግን ምኽኑይ ኣይኮነን" ብምባል ናይ ዓይኒ ነገር ከቢድ ሳዕቤን ዘኸትል ምዃኑ ከረድኣ ፈተነ። ምስ ብሩር ገጢሙ ከም ዘየድምዕ ምስ ተረድኦ ግን ኣተሃድማ ዕቡያት ገይሩ ክርሕቕ ካብ ኮፍ ኢልዎ ዝነበረ ጸሊም እምኒ ሓፍ በለ። ሓዲግዋ ክኸይድ ምዃኑ ዝተገንዘበት ብሩር፣ "ጀበ ነብሲ፣ ብስልማተይ እባ ኣይትምጽኣኒ" ብምባል ሕንቕንቕ በለት። ብሩር ንሓልዮታ ተባሂሉ ካብ ተዋጋኢ ኣሃዱ ንሓጺር ግዜ ናብ ኤምዳድ ተቐይራ እኳ እንተነበረት፣ ነቲ ዝተቐየረቶ ቦታ ክትቅበሎ ስለ ዘይከኣለት፣ ሓለፍታ ኩነታታ ተዓዚቦም ቀልጢፎም ናብቲ ዝነበረቶ ኣሃዱ መለስዋ። ብሩር ቃልሳ እናቐጸለት እንከላ፣ ድሕሪ ምድምሳስ ናደው እዝ ኣብ ዝተኻየዱ መረርቲ ምርብራባት እናተዋግአት ብጅግንነት ተሰወአት። ብሩር ቃላን መትከላን ከይዓጸፈት፣ ዓጽሚ ትፈትዎ ስዉእ ብጻያ ተሰኪማ እያ መስዋእቲ ሓርያታ። ዓጽሚ ብጻያ ተራ በሰር ዘይኮነ፣ ሕድሪ ስዉኣት ምዃኑ ኣሚና ዓመታት ስለ ዝተጓዕዘት፣ ቃላን ግብራን ከይዓጸፈት፣ ኣሰር ጀጋኑ ብምስዓብ ከኣ ኣብ ልቢ ብጾታን ልቢ ህዝባን ወትሩ ትነብር ኣላ።